ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? ናይ ሎም መዓልቲ ኣጋይሸይ ኩሉ ብርሃን ኣብርሃም ካብ ካናዳ፣ ፍናን ተስፋ ማርያም እውን ካብ ካናዳ እዮም። ኣቐዲሙ ኣብ ብዙሕ ማሕበራዊ መራኸቢታት ከም ዝተገልጸ፣ ኣብ ደረጃ ካናዳ ሓደ ዓብዪ ፌስቲቫልን ዋዕላን ይዳሎ ኣሎ። ንዕኡ ኣመልኪቶም እዮም ሓበሬታ ክህቡና ኩሉ ብርሃንን ፍናንን ምሳይ ኣብ መስመር ቴሌፎን ዘለዉ። የቐንየለይ ኩሉ ብርሃን፣ ፍናን እውን። ቅድሚ እቲ ብዛዕባ እቲ ፌስቲቫል ዘለኩም ሓላፍነት ወይ ብዛዕባ እቲ ፌስቲቫል እንታይ እንታይ ይዳሎ ከም ዘሎ ትነግሩና፣ እስከ ብዛዕባ ነብስኹም ቆቁሩብ ሓበሬታ ሃቡና። ኩሉ ብርሃን እስከ ጀምር ቅድም። ንሕና እውን የቐንየልና ሓረጉ ነዚ ዕድል እዚ ዝሃብክና፣ ንሬድዮ ኤረና እውን ነመስግን ማለት እዩ። ትገብርዎ ዘለኹም ጻዕሪ ንህዝብና ሓበሬታ ምሃብ፣ ነቲ ልሳን ተዓጽዩ ዘሎ ልሳን ክትኮንዎ ምፍታን፣ ትገብርዎ ዘለኹም ጻዕሪ ነመስግን። ኣነ ኩሉ ብርሃን ኣብርሃም ይበሃል። ሞንትሪያል ካናዳ እየ ዝነብር። ካብቶም ኣወሃሃዲ ሽማግለ እዩ። ብፍላይ ከኣ እቲ ናተይ ሓላፍነት ዘሎ ውሁዳት እተን ማሕበራት። ሕጂ እተን ማሕበራት ክንብል ከለና ካብ ዝተፈላለያ 13 ከተማታት ዝኾና በብከባቢኡ ሰብ ተጠርኒፉ ይመጽእ ኣሎ። ካብኡ ከኣ ወከልተን እናለኣኻ ሰሙናዊ ንገብሮ ርክባት ኣሎ። ሕጂ እዚኦም ኩልና ኣወሃሃድቲ ካብተን ሽማግለ ዝተመረጽና ኢና። ሕጂ ኣነ ከኣ ኣብዚ ምውህሃድ ነዘን ማሕበራት እዚአን ኣብ ምውህሃድ እሰርሕ ኣለኹ። ናይ እንግሊዝኛ ኣበሃህላ ኦርጋናይዜሽናል ኣፌርስ ንብሎ ማለት እዩ። እተን ማሕበራት ምውህሃድ እየ ዝነጥፍ ዘለኹ ማለት እዩ። ሕራይ፣ የቐንየለይ ኩሉ ብርሃን። ፍናን ከ፣ ፍናን ተስፋ ማርያም፣ ኣበይ ዓዲ ኢኺ ዘለኺ? ቁሩብ ብዛዕባ ድሕረ ባይታኺ እሞ ንገርና። እንታይ ኢኺ ከ ሓላፍነትኪ? ኦኬ፣ ጽቡቕ። ታንክ ዩ ሓረጉ፣ ብጣዕሚ እየ ዝምስግን። ሶሪ፣ ሓደ ሓደ ግዜ እንግሊሽን ትግርኛ ይሕወስ፣ ኣብዚ እየ ተወሊደ። So sorry about that. ከምዚ ከማን ኣይተጸበኹን። በቲ ኣቐዲመ ዝረኸብኩ ሓበሬታ ብእንግሊዝ ጥራይ ትዛረቢ እውን መሲሉኒ ነይሩ እሞ፣ የቐንየለይ። ኣብ ካናዳ ተወሊድኪ ከምዚ ዓይነት ቋንቋ ምኽኣልኪ ከማን ክትምስገኒ እዩ ዝግባኣኪ። ጽቡቕ ኢኺ ዘለኺ። ቀጽሊ ደሓን ፍናን። ታንክ ዩ ሓረጉ። እወ፣ ሕጂ ኣነ ከምቲ ናይ ኩሉ ብርሃን ካብቲኦም ኮሚቴ ናይ ኣብ ካልጋሪ እየ ዘለኹ። ሕጂ ካብ ካልጋሪ ከኣ ካብቲአን 13 ከተማታት ምስኦም ምራኸብ፣ ኣነ ካብቲኦም ኮሚቴ ምስ ዝሳተፍ ዘለኹ እየ። And ኣብዚ ከኣ ናይ ፓብሊክ ሪሌሽንስ ምስ ኩሉ ዝራኸብ ማለት እዩ። ኣብ ናይ ይኣክል ምልውታት ናይ ሚድያ ድዩ፣ ኣብቲ ምዝርጋሕ ድዩ፣ ኣብቲ ናይ ኢንተርቪውታት ፓርቲስፔት ገብር። And በዚ ከኣ እቲ ናይ ይኣክል ከመይ ጌርካ፣ ከመይ ገይረ ኣድቨርታይዝ ገብር፣ ዋላ ኣብቲ ዝተወለዱ ከመይ ገይሮም ክመጹ፣ ሓበሬታታት፣ እቲ ፕሮሞሽን ንዑ፣ እቲ ማርኬት ክንገብሮ፣ ዋላ ንድኾነ ድዩ ክነዛረብ ብዛዕባኡ ክሳይ ይሕግዝ ማለት እዩ። And ዝገብሮ ዘለኹ። ጽቡቕ። ፍናን፣ እስከ ቁሩብ ብዛዕባኺ ንገርና። ኣብዚ ዓዲ ተወሊድኪ ዓቢኺ፣ ብዙሓት መሳቱኺ ነዚ ዘሎ ናይ YPFDJ ዝበሃሉ ኣለዉ፣ ነቲ ስርዓት ናይ ኣብ ዓድና ዘሎ ነቲ ናይ ህግደፍ ስርዓት ዝድግፉ እሞ፣ ከመይ ኢኺ እስኺ ድሕረ ባይታኺ ዘለኪ፣ ምስ ኤርትራ ዘለኪ ምትእስሳርሳ ካብ መዓስ እዩ ዝጅመር? ቁሩብ ኣተኣሳስርና። ሕራይ፣ ጸገም የብሉን። ኦኬ፣ ኣነ ቶሮንቶ እየ ተወሊደ ዓብየ። ቶሮንቶ ተወሊደ ዓብየ። ኤርትራ ብዙሕ ግዜ ንኸይድ ነይርና። እቲ ናይ YPDFDJ ኣነ፣ to be honest with you፣ ተሳቲፈ ኣይፈልጥን እየ። ኣነ ካብ ዳርጋ 10 ዓመት፣ 15 ዓመት እቲ ናይ ይግደፍ ዝገብርሉ ኣይተሓወስኩን። ብጣዕሚ ሕጉስቲ ኣይነበርኩን። እቲ ኣካይዳ፣ እቲ ስርዓት ዝገብርዎ ዝነበሩ፣ ሕጂ ኣነ ኣብኡ ርእይቶታት ብጣዕሚ ሕጂ እቲ መንእሰይቲ ኦፕን ክኸውን ኣለዎ ይብል ማለት እዩ። ከመይ ጌርና ክንርድኦ? ሕጂ ዋላ ኣነ ምምጻእቲ it's a big deal። ኣብ ቶሮንቶ ስለ ዝዓበኹ ብዙሕ ሰብ ፈልጠኒ እዩ። So ኣነ ኣይድግፎን እየ። እቲ ዝገብርዎ ዘለዉ ናይ ማርኬቲንግ ታክቲክ እዩ ክጥቀሙ ንመንእሰይ እምበረ፣ ወላ ሓንቲ ንለውጢ ንድኾነ ትገብር የተበገሱ። እሱ እቲ ናተይ ርእይቶ። ሕጂ ግን ቀስ ኢሎም ዋላ መሓዙተይ ድዮም ዋላ ዝፈልጦም ሕጂ ሰብሲ እናተረድኦ መጽእ ኣሎ። So ሕጂ ሲ ሓደ ተስፋ ንገብር ኩሉ ተተረዲእዎስ ኣብቲ ናይ ሓደ ደለይቲ ፍትሒ ክኾኑ ተስፋ ገብር ማለት እዩ። ሕራይ ፍናን፣ ኩሉ ብርሃን ናባኻ ክንምለስ። 3ን 4ን ነሓሰን ብደረጃ ካናዳ ክሳብ ሕጂ 13 ከተማታት ንፈስቲቫልን ንሓደ ናይ ኢሂን ሚሂን ዘተን ተበጊሰን ከም ዘለዋ እየ ሰሚዐ ዘለኹ እሞ፣ ብልክዕ እንታይ እዩ እቲ መደባት ናብዚ 3ን 4ን ነሓሰን ክግበር ተሓሲቡ ዘሎ? ትክክል እዩ እቲ ዝበልክዮ። እንታይ እዩ መስለኪ ማለት እዩ፣ ከም ኩልና ከም ንፈልጦ ካብ ዳርጋ ዓመት ዝገብር ድሕሪ ኣብ መንጎ ኤርትራን ኣብ መንጎ ኢትዮጵያን ዝነበረ ዕጹው ኩነታት ተወዲኡ፣ ርክባት ኣብ መንጎ ክልቲኦም ባዕልና ከይተሓንፀፀ ልዝብ ዝበሃል ኣይንገብርን ኢና ክበሃል ከም ዘይነበረ እውን ድሕሪ እዚ ኣብ መንጎ ክልቲኡ ዝተገብረ ርክብ ዞባ ብምሉኡ ቀርኒ ኣፍሪቃ ፀገም ኣለዎ። ሕጂ እዚ ናይ ዶብ ጉዳይ ሓደ ንእሽተይ ፀገም ኣብ መንጎ ዓብዪ ፀገም ኢልካ ኣብ ምንእኣስ ክኸይዱ ማለት እዩ። ሕጂ እዚ ብዙሓት ነቶም ንቃለስ ፀናሕና ንቃለስ ፀኒሕና ኢና። ነቲ ድሒሩ ዶብና ከይተሓንፀፀ ዝነበረ ህዝቢ ግን ዕላማ ናይ ህዝቢ ዘሎ ስርዓት ብፍላይ ከዓ ናይ ፕሬዚደንት ምዃኑ ተረዲእዎ ኩሉ ሰብ ይኣክል ክብል ጀሚሩ ማለት እዩ። ሕጂ ኣብ ካናዳ እንድሕር ርኢናዮ ከምቲ ኩሉ ዓለም ዝተገብረ በብከተምኡ ሰብ ኩነታት ስለ ዘጓሃዮ ይኣክል እናለ ክጥርነፍ ፈቲኑ። ይኣክል ጥራይ እኹል ኣይኮነን። ይኣክል እንድሕር ተጠርኒፍካ ክትቅጽሎ ዘይክእል ኢኻ ክትሓታ ጠጠው ኢኻ ክትብል። ሕጂ እንታይ እዩ ዝግበር ጸኒሑን ዘሎ በብቦትኡ በብከተማታቱ 12 ከተማ በፂሕና ኣለና። ካልእ እውን ንቕፅል ይኸውን። ገና ሕጂ እዩ ናይ 2 ወርሒ ናይ 3 ወርሒ ጥርናፈ ናይ ኣሰራርሓ ጥርናፈ ካብ ዝሕሰብ። ስለዚ በቢ ከተምኡ ሰብ ተጠርኒፉ ክመፅእ ኣሎ። ሕጂ ነዚ ጥርናፈ እዚ ኢና ነወሃህዶ ዘለና ማለት እዩ። ሰብ ኣብ ሓደ ተጠርኒፉ እቲ ናይ ቅድሚ ሕጂ 2 ዓመት ገብር ዝግበር ዝነበረ ፈስቲቫል ናይ ደለይቲ ፍትሒ ናይ ይኣክል ፈስቲቫል ኮይኑ ኣብኡ ተኣኪቡ እዘን 13 ከተማታት ወከልተን ክሰዳ እየን። ብውልቂ ዝመፅእ እውን ኣብኡ ክሳተፍ እዩ። ኣብኣ ከተብርሃ ኩሉ ብርሃን፣ ቅድሚ ሕጂ ፈስቲቫል ትገብሩ ነይርኩም ኢኹም ብደረጃ ካናዳ ናይ ደለይቲ ፍትሒ? ናይ ደለይቲ ፍትሒ ግበር ነይሩ እዩ ኣብ ቶሮንቶ። ዳርጋ 2 ዓመት ኣፍሊጦ ኣለኒ ማለት እዩ። ኣነ ሓድሽ ንካናዳ 2 ዓመት እየ፣ ግን በቲ ዝሓዝኩ ሓበሬታ 2 ዓመት ዝኣክል ሰባት ኣብቲ ካናዳ ኣይኮነን፣ እቶም ደለይቲ ፍትሒ በብዘለውዎ ተራኺቦም ኣብኡ ሕጂ እዚ ዝነበረ ናይ ደለይቲ ፍትሒ ናይ ይኣክል ፈስቲቫል ኮይኑ ይቕፅል ኣሎ። ካብ 13 ከተማታት ከዓ በብከባቢኡ ውዳበ ጌርና፣ ማሕበራት ምእመን ወከልተን ሰዲደን፣ ሰለስተ ወከልተን ዝሰደአን ማለት እዩ። ኣብኡ ሰዲደን ክዛተየአን፣ ተዛትየን ከዓ እቲ ፅላል ክፅላል ፅላል ናቱ ኮኦርዲኔቲንግ ቦዲ ክህልዎ እዩ ማለት እዩ። ሕጂ ከምዚ ኢሉ ክኸይድ እዩ። ኣብኡ ከዓ ዝዛተዮ ነገር ኣሎ፣ ዕፁው ኣኼባ ኣለዎ። ከምኡ እውን ናይ ህዝቢ ክፉት ዲስካሽን ኣሎ ማለት እዩ። ብግሩፕ እናኾነ ነቲ ንኩለን ማሕበራት ዝጥርንፍ ባይሎ ዲና ክንብሎ ዋላ ከምዚ ናይ ስራሕ መደብ ማለት እዩ፣ ስትራቴጂክ ፕላን፣ ከምኡ እውን ኣብ መንጎ እቶም ማሕበራት ዝተገብረ ስምምዕ ናይ ምርድዳእ ስምምዕ ዶኩመንት ኣሎ። ንዕኡ እውን ተዛትዮም ከፅድቕዎ እዮም ማለት እዩ። ሕጂ ኣብቲ ዝርዝር ቅድሚ ምእታውና 13 ከተማታት ክሳተፋ እየን ትብል ኣለኻ እሞ ፍናን ክትምልእሉ ትኽእሊ ዲኺ? እቲ ተሳታፍነት ከመይ ዓይነት ሰባት እዮም ዝሳተፍዎ ዘለዉ? እቲኦም ዝሳተፉ ዘለዉ ሕጂ 13 ከተማታት በቲ ህዝቢ ተመሪፆም ናይ ይኣክል ተመሪፆም እቲኦም ነቲ ናይ 13 ኢና ንመፅእ ዘለና ኩላህና ንሳተፍ ዘለና ኣብቲ ናይ ይኣክል ፈስቲቫላት መብዛሕትኡ መንእሰይ ዝኾኑ እዮም ምስ ይግምት ማለት እዩ። መንእሰያት ክንጥርነፍ ከለና ፓነል ዲስካሽን ዝብሉ ናይ ወርክሾፕ ናይ እስካብ ሰዓት ናይ 6 ሰዓት ዝኸውን ማለት እዩ። ኣብ ሓደ ኣምብሬላ ክንመፅእ ኣብ ሓደ ከም ሓደ ኣካል ናይ ካናዳ ዋይድ እዩ እቲ ዕላማና። ብድሕሪኡ ከዓ ናይ ፌስታ ከዓ ናይ ምሸት መደብ ማለት እዩ። ሕጂ ኩላህና ናይ ይኣክል ተመሪፅና ዝመፀና ኢና። መንእሰያት ደቂ ኣንስትዮ ከመይ እዩ ቁፅሩ ኣለኪ ድዩ? ገለ ኣሃዝ ክትነግርና ትኽእሊ ዲኺ? ደቂ ኣንስትዮ፣ የስ፣ ደቂ ኣንስትዮ ኣብዚ ናህና ሕጂ ንሕና ክልተ ኢና ንሳተፍ ዘለና። ናህና ሕጂ ዘላ ናይ ኣደ መንበር ጓል ኣንስተይቲ እያ፣ ፕሬዚደንት ናህና ማለት እዩ። ሕጂ ንሕና ክልተ ካብ ካልጋሪ ንኸይድ ኣለና። ኣዋልድ ከዓ ኣለዋ፣ ብዙሓት ዘይኮናስ ግን ኣለዋ ምሳና ዝሳተፋ። ኣብኡ ፍናን ክንደይ ከተማታት ክኾና ኣለዋ ኣብ ካናዳ? 13 ከተማታት ሲ ውሕድ ድዩ ብዙሕ ድዩ? ምእንቲ ነዚ ሰማዒና ግምት ክንህቦ፣ ግምትኩም ክንደይ እዩ? ዝበዝሐ ህዝቢ ድዩ ዝሳተፍ ዘሎ? ዝወሓደ ድዩ? ፍርቂ ፍርቂ ድዩ? እስከ መጽናዕቲ ጌርኩም ክትነግሩና ኣይትኽእሉን ኢኹም፣ ግን እስከ ገለ ሓፈሻዊ ስእሊ ዝኾነ ፍናን ክትምልስያ ትኽእል ኢኺ ወይ ኩሉ ብርሃን መን ዝያዳ ሓበሬታ ኣለዎ? ኣነ ክምልስ እኽእል እየ። 13 ሲ ብጣዕሚ ብዙሕ እዩ። ናቲ ኣብ ካናዳ ሲ 13 እዮም ዘለዋ። So እሱ ሲ ንባዕሉ ሲ it's ብዙሕ እዩ ይብል ኣነ ማለት እዩ። It's good number. ከም ተወሳኺ እንታይ ይመስለኪ፣ ካናዳ ገፊሕ ዓዲ እንድሕር ወሲድና ሲ ካብ ኣሜሪካ ዝገፍሐ እዩ። ብቁፅሪ ህዝቢ ግን ዝወሓደ ዘለዎ ይኽእል እዩ። ምክንያቱ ጂኦግራፊካሊ ካናዳ ከም ንፈልጦ ብበረድ መብዛሕትኡ ክፋል ተኸፊሉ 13 እዩ ዝተሸፈነ እዩ። ሕጂ እተን 13 ከተማታት ክንብል ከለና እዚአን በቲ ናይ ይኣክል ተለዓዒለን በብከባቢኡ ድምፆም ዘስምዑ፣ ድምፆም ዘስምዑ ጥራይ ዘይኮኑ ጥርናፈ እናፈጠሩ ዝመፁ እዮም። እተን ከተማታት ብዙሓት እየን። ግን ኣብ ካናዳ ከዓ እቲ ናይ ኤርትራዊ ድቕመጠሉ ከተማታት ዳርጋ ኣብ ኩሉ እዩ ክትብል ኣይትኽእልን ኢኻ። ከም ናይ በዓል ኣሜሪካ ኣብቲ ዓበይቲ ከተማታት ሰብ ብዝሕ ዝበሎ ኣብ ከምኡታት እዩ። ካልእ እውን ክህልዉ ይኽእሉ እዮም። ግን እዚ ዕድመ ናይዚ ምንቅስቃስ እውን ዳርጋ ናይ ክልተ ወርሒ እዚ ሓሳብ ካብ ዝመፅእ ኣምብሬላ ክንምስርት ኣለና ካብ ዝበሃል ብዙሕ ኣሎ ዘይበፃሕናዮ። እቲ ጥርናፍኦም ናይ ጥርናፈ መስርሖም ወዲኦም ምሳና ክገብሩ ዘይከኣሉ ብዙሓት ከተማታት ከም ዝህልዉ ኢና ንግምት። ግን እዘን 13 ከተማታት እዚአን ባዕለን ከም ዝፍናን ዝበለቶስ ውሕድ ኣይኮነን። ሓደ ዓበይቲ ከተማታት በዓል ሞንትሪያል፣ በዓል ኦታዋ እንድሕር ወሲድና፣ በዓል ቶሮንቶ፣ ካልእ እውን ቫንኩቨር ዘሎ ከተማታት እንድሕር ወሲድና ብዙሕ ሰብ ዘለዎ እዩ። ስለዚ ኣገዳሲ ኣይ ቲንክ እኩል ዝኾነ ተኣሽሙስ ኣሎ ኢና ንብል። ኣሎ ድዩ ግምት ክንደይ ኤርትራዊ ነብር ኣብ ካናዳ? ቁፅሪ ማለት እየ። ዝፍለጥ ኣሎ ድዩ ወይ ሓፈሻዊ ገምጋም ኣሎ ድዩ? ገምጋም ኣብ ቶሮንቶ ሕጂ ዳርጋ 20,000 ኣሎ። ኣብ ካልጋሪ ከዓ 8,000 ኣሎ። 8 ካብ 10,000 ንበሎ። ኣይ ቲንክ 10 ኣብኡ ዝተመርኮሰ እዩ። ያ። ኣብ ዘለኽዎ ከተማ ሕጂ ብዙሕ ኣይኮነን፣ ፍሬንች ስለ ዝኾነ ዳርጋ ሕጂ እዩ ዝመፅእ ዘሎ እቲ ኤርትራዊ። ብክልተ ሰለስተ ዓመት ቀደም ውሕዳት እዮም ነይሮም። ግን ኣብዚ ተሪእና ሕጂ ከባቢ 2,000 ዝኸውን ኤርትራዊ ኣሎ። ኪቤክ እየ ዘለኹ፣ ሞንትሪያል ዝብልዋ ከተማ እየ ዘለኹ። ካብቲ ኤርትራዊ ዝነብረሉ ዓበይቲ ከተማታት ሲ ካብ 13 ከተማታት መፂኡ ኣሎ ዘሎ፣ እቲ ተሳታፎስ ብዙሕ እዩ ዝበሃል ኢልና ክንሓልፋ ዶ ሓቀይ? እወ፣ ከምኡ ኢና ንፅበ፣ ብዙሕ ኢና ንፅበ። ብዙሕ ንባዕሉ ኣብ ኦንታርዮ ግበር ስለ ዘሎ ሲ ኦንታርዮ ከዓ ከም ዝበለቶ ሲ ብዙሕ ኤርትራዊ ዘሎ፣ ትኡ ዘሎ ጥራይ ንባዕሉ ሲ ሂጅ ናምበር። ያ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣብ ትሕዝቶ ናይቲ ፌስቲቫል ክምለስ እሞ እንታይ ብልክዕ ንዕለት 3ን ዕለት 4ን ተዳልዩ ዘሎ? ሓዲኹም ናይ ዕለት 3 ይግለጸለይ፣ ሓዲኹም ከኣ እቲ ናይ ዕለት 4። ኣነ ናይ 3 ዶ ክዛረብ? ሕራይ፣ ሕራይ። ኦኬ። Go ahead፣ ክምላልክ። ኦኬ፣ ከለና እየ፣ በቃ ጽቡቕ። እቲ መደባት ዘሎ ናይ ዕለት 3 ማለት ግን ዝመጽእ ዘሎ ወርሒ እቲ ናይ ወርክሾፕ ዝሳተፍ ናይ እተን ክምቲ ናይ 13 ከተማታት ወኪለን ዝመጻ ቀንዲ ንዓና እዩ ማለት እዩ። እቲ ከመይ ጌርና ሲ ብሓደ ኣምብሬላ፣ ሓደ ታስክ ፎርስ ናይ ካናዳ ዋይድ ሲ ኣብ ሓደ ኣምብሬላ ክንመጽእ፣ ኣብ ሓደ ዕላማ፣ ኣብ ከም ሓደ ኣካል ኮይንና ሲ እቲ ፍትሕታትን እቲ ዝግበር ዘሎ ሲ ከመይ ጌርና ክነድምዖ እንዳ ዓለምና ንኸይድ እዩ እቲ ዕላማ። እቲ ዲስካሽን፣ እቲ ርእይቶታት ምሃብ፣ እቲ ከመይ ጌርና ሲ ኣብ ሓደ ክንዓልብ ክንኽእል እዩ እቲ ናይ እቲ መደባት ዘሎ። ድሕሪኡ ከዓ ናይ ፌስታ ከዓ ኣሎ ናይ ምሸት ማለት እዩ። ኩሉ ብርሃን ትምላእ ኣላ ዶ ቁሩብ? እወ፣ ኣይ ቲንክ ከም ዝበለቶ እቲ ሜን ፖይንት እሱ እዩ። ሕጂ እንታይ እዩ እቲ ናይ ዕለት 3 ክልተ መደብ ኣለዎ ማለት እዩ። ከምዚ ፍናን ዝበለቶ እቲ ቀዳማይ እቶም ካብ ከተማታት ተወኪሎም ዝመፁ ሰለስተ እዚኦም ተራኺቦም ዲስከስ ዝገብሩ ዝፍርሙሉ ከም ተሰማምዑ፣ ጽላል ምስርቱ ከም ዝተሰማምዑ ዝፍርሙሉ ዶኩመንት ኣሎ። ሜሞራንደም ኦፍ ኣንደርስታንዲንግ ናይ ሓባር ርድኢት ዶኩመንት፣ ናይ ሓባር ምርድዳእ ከም ዝገበሩ ዝገልጽ ዶኩመንት ኣሎ። እቲ ካልኣይ ከዓ እቲ ናይ መደብ ስራሕ ዝሓቆፈ ዶኩመንት። እዚ ዲስከስ ገይሮም ተላልዮም ጠርነፍቶም እውን ክመርፁ እዮም ማለት እዩ። ነታ ካናዳ ዋይድ ነታ ጽላል ሲ ዘወሃህድዋ ኣካላት ክመርፁ እዮም ማለት እዩ። እቲ ካልኣይ ክፋሉ ከምዚ ፍናን ዝበለቶ እቲ ዲስካሽን ኣሎ፣ ኦፕን ንኩሉ እቲ ዝመፅእ ማለት እዩ። ሕጂኡ ንባዕሉ እቲ ስትራቴጂክ ፕላን ዶኩመንት ወይ እቲ ናይ ስራሕ መደብ ኣብኡ ንክትቀርብ እዩ ማለት እዩ። ኣብኡ ክካትዕሉ እዮም። ካልእ እውን ዝሓዝናዮ ኣገዳሲ ዝኾነ እዋናዊ ኩነታት ኣርእስታት ኣሎ። እቶም ተሳተፍቲ ብጉጅለታት እናኾኑ ርእይቶኦም ሂቦም ሓሳቦም ክገልፁ እዮም። ዲስካሽን ክግበር እዩ። ዝመሓየሽ ዘለዎ እቲ ዶኩመንት ክመሓየሽ ማለት እዩ። መወዳእታ እቲ ዶኩመንት ከዓ ዕላዊ ዶኩመንት ኮይኑ ነቲ ዝፍጠር ጽላል ከም ጠርናፊ ኣስራሒ መደብ ዕዮ ክኸውን ማለት እዩ። ኣቶ ኩሉ ብርሃን ኣብኣ ክሓተካ ሲ እቲ ሰነድ ትብሎ ዘለኻ ካብኡ ዝተሰርሐ ሰነድ ድዩ? ኣብኡ ክስራሕ ዝሕሰብ ዘሎ ሰነድ ድዩ? ወይ ኦረዲ ዝተዳለወ ድራፍት ኣሎ? እታ ኣብ ኩለን ከተማታት ተወኪላ ን2 ወርሒ ዝኣክል ሰሙናዊ እናተራኸበት ትራኽ ዘላ ኮሚቲ ናይ ስራሕ ምክፋል ገይራ እያ። እቲ ምክፋል እንታይ እዩ? ገለ ሚድያ ዝነጥፉ ኣለዉ፣ ገለ ከምዚ ናተይ ኣብቲ ናይ ምውህሃድ እተን ማሕበራት፣ እቶም ዝመፁ ወከልቲ ክንደይ፣ እተን ዝተፈላለያ ማሕበራት ክንደይ ዝኣኽሉ ፈፀምቲ ኣካል ኣለዉ፣ እዚ ኩሉ እዚ ትስንድ ኣላ ማለት እዩ። ምክንያቱ እቲ ጉባኤ ዝመፅእ ዘይተወከለ ኣካል ክመፅእ ይኽእል እዩ፣ ግን ኣብ ወግዓዊ ጽላል ዝተወከለ ጥራይ ክኸውን ኣለዎ፣ ውክልና ዘለዎ ክኸውን ኣለዎ ማለት እዩ። ሕጂ እዚ ባይሎው ከዓ፣ ባይሎው ዲና ክንብሎ ዋላ ስትራቴጂክ ዶክመንት ናይ መደብ ዕዮ እዩ። ንዕኡ ድራፍት ትገብር እውን ኣላ። ሕጂ ድራፍት እናገበርና ገለ ሓርፋፍ ዶክመንት ሒዝና ክንኣቱ ኢና ማለት እዩ፣ ድራፍት ዝኾነ። እዚ ግን ዝተወደአ ማለት ኣይኮነን። ድሕሪኡ ነቲ ዝመፅእ ተሳታፊ ኣብ ክትዕ ክኣቱ። ኩለን እተን ማሕበራት እውን በቢ ዘለወን እቲ ዶክመንት ምስ ኣባላተን ሼር እናገበራ እውን ይዛረባ እየን። ካብ ሓሳብ እናረኸበ እናሃብተመ ዝመፅእ ዘሎ እዩ። መወዳእታ ኡፊ ፋይናል ዝርርብ ዝግበረሉ፣ ዝርርብ ምስ ተገብረሉ ከዓ በቲ ዝተበፅሐ ምርድዳእ ከም ናይ መወዳእታ ዶክመንት ኮይኑ ክወፅእ እዩ ማለት እዩ። እቲ ምሸት ምዝንጋዕ ኣሎ፣ ከምቲ ፍናን ነገረህና። ድሕሪ ንፅባሒቱ ግን ጌት ቱጌዘር እዩ። I don't know፣ እዚ ናይ ባርቢኪው ድዮም ዝብልዎ፣ I think እቲ ኤወ ኮሚታት እዩ። ናይ ጌት ቱጌዘር፣ ናይ ምዝንጋዕ፣ ኣብኡ ምርኻብ እዩ ራብዓይ መዓልቲ። ቀንዲ መዓልቲ ግን ኣብ ቀዳማይ ዕለት 3 ማለት እዩ። እቲ ሰነድ ኦረዲ እዞም ኣብ ከተማታት ተወኪሎም ዘለዉ ክካትዕሉ ጸኒሖም፣ ኣብኡ መጺኡ ከዓ መሊሱ ክትዕ ክካየደሉ እዩ። እወ። ኦራይት። ሕጂ ከምኡ እንተኮይኑ፣ እቶም ተራ ሰባት ዝኾነ ሰብ ድመጸ ኸ ኣይኮነን ድካትዓሉ። እቲ ተራ ህዝቢ ዝመጸ ስቕ ኢሉ ፈስቲቫል ኢሉ ድመጸ ወይ ኣብቲ ዘተ ተሓዊሱ ርእይቶ ክህብ ይኽእል ድዩ? ርእይቶ ክበሉ ክፉት ኣብቲ ድሕሪ ክልተ እንዲ እቶም ሽማግለታት፣ እቶም ተመርፁ ተወከሉ ኣብቲ ቀዳማይ መዓልቲ፣ ኣብቲ ቀዳማይ እብሪ ክራኸቡ እዮም ማለት እዩ። ናይ ንግሆ ምናልባት ለውጢ ክህሉ ይኽእል እዩ። እቲ ናይ ህዝቢ ቀዳማይ፣ እቲ ናይታ ዝተመርፀት ኮሚቴ ከዓ ድሒሩ ከም ዝመፅእ እቲ ኣሬንጅመንት ዝዓጂ ፋይናል ኣይኮነን። ግን እንታይ እዩ፣ እቶም ዝተመርፁ ኩሎም ብሓንሳእ ተኣኪቦም ማየጥሉ፣ እቲ ዘሎ ዶክመንት ኣሽም ዝገብሩሉ ኣሎ። እንደገና እቲ ህዝቢ ከዓ ብሓንሳእ ተኣኪቡ ዲስከስ ዝገብረሉ፣ ነዚ ንብሎ ዘለና ዶክመንት እውን ኣብኡ ዘለዎ ኢንፑት ዘእትወሉ ግዜ ኣሎ ማለት እዩ። እቲ ናይ ምውሳን ስልጣን ናይዚ ዶክመንት መን እዩ? እቲ ህዝቢ ድዩ ዋላ እቶም ወከልቲ ከተማታት? ህዝቢ እዩ። ሕጂ እንታይ ይመስለኪ፣ ሓደ እቶም ተወኪሎም ዝመፁ ዘለዉ ናይቲ ህዝቢ ወከልቲ እዮም። በቲ ህዝቢ ዝተመርፁ እዮም። በተን ጥርናፈታት ዝተመርፁ እዮም። ሕጂ ተሓታትነቶም ነተን ጥርናፈታት እዩ ማለት እዩ። ስለዚ ከምኡ ስለ ዝኾኑ ኣብቲ ድራፍት ምግባር እዋስኡ ኣለዉ ማለት እዩ። ከከም ዓቕሙ ናይ ስራሕ ዲቪዥን ክትገብር ስለ ዘለካ እንደገና መሊሱ እውን ናብቲ ህዝቢ ይኸይድ እዩ። እቲ ርእይቶ ዝበሉ ከዓ ርእይቶ ይህበሉ። ስለዚ ካብቲ ህዝቢ ሓሳባት ንምርካብ እዩ እምበር እቲ ናይ ምውሳን ስልጣን በቶም ወከልቲ ከተማታት እዩ ክግበር፣ ንምፅዳቕ ናይቲ ዶክሜንት። እቶም ወከልቶም፣ በቶም ወከልቶም ናይቲ ግን እቲ ሓሳብ ካብቲ ግራስሩት ካብቲ ህዝቢ ክመፅእ ኣለዎ። ናብቲ ህዝቢ ከይድ ካብቲ ህዝቢ ይመፅእ ማለት እዩ። እዚ ድምፂ ራድዮ ኤረና እዩ። ሕራይ፣ ሕጂ እቲ ፈስቲቫል ካብዚ ናይ ዋሽንግተን ዲሲ ዝተኻየደ እንታይ ፍሉይነት ኣለዎ? ፍናን ክትምልስ ዋላ ክኸይድ? ደሓን መልሰሳ። ኩሉ ብርሃን ጽናሕ ክትውስኸላ ትኽእል ኢኻ። ፍናን፣ ቅድም ንዓኻ ዕድል ክበክም ኣለኹ። ኣነ ብዙሕ እንክዲ ሓቂ ሓቂ ናይ ኣሜሪካ ብዙሕ ኤግዛክትሊ ኣይተኸታተልኩዎን፣ ግን I think ናህና ኦረዲ ተመሪጽና ኢና። ናይ ይኣክል ተመሪጽና ካብ ነናህና ከተማታት መጺና ኣለና። ከምቲ ናተይ ርእይቶ ንሕና ሲ ሞር ኦርጋናይዝ ኮይንና ኣለና። ኩሉ ሲ ተዳልዩ ረዲ ኮይንና ተመሪጽና ኣብ ብሓንሳእ ንመጽእ ኣለና። ኣነ ከዓ ተስፋ ዘለኒ ዝስምዓኒ ከዓ ከምቲ ናይ ኣሜሪካስ ኣይከውን ኢለ ይግምት ማለት እዩ። ናቶም ብዙሕ ዲስኦርጋናይዜሽን ነይሩ፣ ማኔጅመንት ቁሩብ ነይሩ እዩ። ኩሉ ብርሃን ከዓ ትመልእ ኣላታ። ቀጽል ኩሉ ብርሃን በል። እቲ ፍሉይነቱ ሲ፣ I think እቲ ናይ ኣሜሪካ ብዙሕ ድሙቕ ዝበለ ተኣሽሙ የብለይን። ግን እንታይ እዩ፣ እቲ ናህና ኣካይዳ ኩሉ ግዜ እቲ ግራስሩት ቤዝ ዝገበረ እዩ። ካብቲ መሰረታት ኢና ንብገስ ዘለና። እንታይ ማለት እዩ እዚ? እቲ ናይ ኣብቲ ዝፈጠሮ ማዕበል፣ ኩሉ ሰብ፣ ኩሉ ኤርትራዊ እቲ ዝስምዖ፣ ሕልና ዘለዎ፣ በብኸባቢኡ ተኣኪቡ ይኣክል ይብል ነይሩ። ሕጂ ይኣክል እንዳለ ከዓ ጥርናፈ ፈጢሩ ማለት እዩ። ኣብቲ ጥርናፈ ከዓ ንዕኡ ዝውክልዎ፣ ንዕኡ እሱ ዝኣምነሎም ሓሙሽተ ድዩ ሸውዓተ ድዩ ዋትኤቨር እቲ ሪኳየርመንት መረፅዎ እናማልአ መራሕቲ መሪፁ ማለት እዩ። ሕጂ እዚ መራሕቲ እዚ ምስ መረፀ ምስቶም ኣብ ካልኦት ዘለዉ ከተማታት ከዓ ርክብ እናገበረ ግራስሩት ቤዝ ገይሩ እና ዘለዎ እናገበረ መፂኡ እናተዘራረበ ኣብ ዘለናዮ ደረጃ በፂሑ ኣሎ። ካናዳ ሓቆፍ ፈስቲቫል ዝገብር ኣሎ፣ ናይ ፈስቲቫል ማለት እዩ። ኣብኡ ፅላል ንዕኡ ዝጥርንፎ ደኣ ዝኽእል ማሕበር ፅላል የቕውም ኣሎ ማለት እዩ። ኣብቲ ናይ ኣሜሪካ እንድሕር ኢና ከም ዝመስለኒ ዕሙቕ ዝበለ ፍልጦ የብለይኒ። ቅድም ምቕዳድም እቲ ዝገበርዎ ፃዕሪ ኣብ ኣሜሪካ ሲ ፍልይ ብዝበለ ማለት ሲ ኩሉ ግዜ እቲ ናይ ተቃውሞ ቃልሲ ኣሎ፣ ናይ ለውጢ ድሌት ኣሎ። ግን እዚ ዝሓለፈ እዋን እንድሕር ኢናዮ ብብዝሒ ኦርጋናይዝ ዝገበሩ፣ ስለዚ እቲ ኣቺቭመንት ቀሊል ነገር ኣይኮነን። ግን እንታይ እዩ እቲ ናይ ውክልና፣ ብግቡእ ውክልና ዝተወከሉ፣ ከምዚ ንሕና ኣገባብ ግራስሩት ቤዝ ዝገበረ ኣይመፀን። እቲ ዶኩመንት እውን ብዙሕ ድራፍት ዝተገብረ ኣይመስለንን። ምክንያቱ ርክባት ሲ ሆሪዞንታል ፅቡቅ ገለገለ ጉድለታት ነይርዎ ክኸውን ይኽእል እዩ ዝብል ዕሙቕ ዝበለ ሓበሬታ ስለ ዘይብለይ፣ ግን እቲ ናህና ፍልይነቱ ብሕፅር ዝበለ ንሕና ካብ ህዝቢ ተበጊሱ ብህዝቢ፣ ካብቲ ህዝቢ ተላዒሉ ብወከልቲ ዝግበር ዘሎ እዩ። ኢንዲቪጁዋሊ ዝሳተፍዎ ዘለዉ ወይ ኢንዲቪጁዋሊ ዝመፀ ሰብ ክሳተፍ ክእል እዩ። ግን ኣብ ጥርናፈ ግን ብኢንዲቪጁዋል ተወኪሉ ዝኣተወ ነገር ኣይኮነን ማለት እዩ። ኣይ ቲንክ ተመሳሳሊ እዩ። እቶም ናይ ኣሜሪካ ተኣኪቦም ሰብ እውን ካብ እተን ዝተሰደደኦም ከተማታት ዝተወከሉ እዮም፣ ከም ዘለና ሓበሬታ። ተኣኪቦም ከዓኒ ባይቶ ኢሎሞ፣ ዘሰይ ንስኹም ከዓ ፅላል ትብልዎ ኣለኹም። እቲ ቅርፅስ ነተን ዝተፈላለየ ከተማታት ዘወሃህድ ወይ ዝመርሕ ሓደ ትካል ከተቑሙ ኢኹም። ኣብ ክልቲኡ ሓደ ኢኹም ዘለኒ መረዳእታ። ኣብኣ እንታይ እያ መስለኪ እታ ፍልይነታ? ኣብዚ ሕጂ ፅላል ንገብሮ ዘለና መሪሕነት ኣይኮናን ነቕውም ዘለና ኣብዚ። እወ። ባይቶ ኣይኮነን፣ ባይቶ ኣይኮነን። ንሕና ባይቶ ንብሎ ኢና፣ እዚ ኮኦርዲኔቲንግ ቦዲ ወይ ኮኦርዲኔቲንግ ቦዲ። እዚ እንታይ እዩ? ኩለን እተን ከተማታት ናተን ዝኾነ ኣውቶኖመስ ኣለወን፣ ናተን ሕጊ ደንቢ በቲ ዘውፅኦ ዝተሰማምዓሉ ይኸዳ ማለት እዩ። ሕጂ ናይ ስራሕ ጥርናፈ ውህደት ኢና ንገብር ዘለና። ሕጂ እዚ እንታይ ኣሎ መስለኪ? ኣብቲ ስትራቴጂክ ዶኩመንት ኣትዩ ዘሎ ኣብኡ ዝቆሙ ናይ ስራሕ ክፍልታት ኣለዉ ወይ ቲም ዝቆሙ ኣለዉ። ሕጂ እዚኦም እንታይ እዮም ዝገብሩ? እቲ ስራሓት እዩ ክወሃሃድ። ኣባና ሕጂ ሆሪዞንታል ዝኾነ ርክብ ክህሉ፣ ሓደ መሪሕነት ንኩሉ ዝእዝዞ ነገር ኣይኮነን። እቲ ዶኩመንት ኣሎ፣ በቲ ዶኩመንት መሰረት ከዓ ሆሪዞንታል ተን ማሕበራት እቲ ስራሕን ክወሃሃዳ እየን ማለት። ንኣብነት ሎቢ ትምልከት እንተ ደኣ እንበል፣ መንግስቲ ኤርትራ 2% ዘኽፍሎስ ሕጋዊ ኣይኮነን ኣብ ካናዳ። ነዚ ከም ሓደ ኢሹ እንተ ደኣ ወሲድና ሎቢ ክንገብር ኮይንና፣ ኣብ ዝተፈላለያ ከተማታት ዘለዋ ዘ ሴም ዓይነት ስራሕ፣ ዘ ሴም ዓይነት ሎቢ ነቶም ፕሪመር ድዮም ሁኤቨር ኣብ ከባቢ ዘለዉ ይኸይድ ማለት እዩ። ሕጂ ኣብዚ ንገብሮ ዘለና እንታይ ናይ ስራሕ ውህደት ፍጠር። ምክንያቱ እቲ መሪሕነት ብሓደ ባይቶ ክትንዕ ኮንካ ሓደ ንሕና ጥራይ ንምስርቶ ባይቶ ኣይኮነን። እቲ ባይቶ ሲ እቲ ኦልቲማተም እዩ፣ ኣገዳሲ እዩ፣ ተራ ኣለዎ። እቲ ለውጢ ክመፅእ እንድሕር ኮይኑ ኤርትራ እውን ሚስ ገይራቶ ዘላ። ናብኡ ክንበፅሕ እንድሕር ኮይንና ግን ቅድም ንሕና ንባዕልና እስኪ ስራሕና ነወሃህድ፣ ስራሕ ከዓ ንላለ። ስራሕና እንተ ደኣ ተጠርኒፉ ኣብኡ ድሕሪኡ ናበይ ገፁ ክወስደና እዩ? ናብቲ ባይቶ ዝበሃል ክወስደና እዩ። ንሕና ጥራይ ከዓ ኣይኮናን፣ ጎኒ ጎኒ ኣብ ኣሜሪካ ኣለዉ፣ ኩሉ ዓለም ዘሎ ኣሎ። ከምዚ ንሕና እቲ ዓላማና ሓደ እዩ። ኣብ ሃገርና ለውጢ ክመፅእ ንደሊ ኣለና። ለውጢ ክመፅእ እንድሕር ኮይኑ ከዓ ብስራሕ እዩ ዝመፅእ። ብስራሕ ክመፅእ እንድሕር ኮይኑ ከዓ ስራሓትና ከነወሃህድ ክንክእል ኣለና። እቶም ክንሰርሖም ንኽእል ኣብ ኤርትራ ለውጢ ከምፅኡልና ዝኽእሉ ሲ ቀንዲ ክንገብሮም ዘለና፣ ክንወስዶም ዘለና ስጉምትታት ስራሓት እንታይ እዮም? እዚኦም ኣለሊና እንድሕር እዚኦም ኩልና ተሰማሚዕና ክንሰርሕ ክኢልና፣ ሓደ ናብ ጥርናፈ ከምፅኣና ክእል እዩ፣ ክረዳእና ክእል እዩ። ካልኣይ ከዓ ነቲ ንደልዮ ለውጢ እውን ከምፅእ ይኽእል እዩ። ሕጂ ባይቶ ደይኮንና ኣብዚ ንምስርት ዘለና ሲ እቲ ስራሕና ከወሃህደና ዝኽእል ቦዲ ኢና ዘለና ማለት እዩ። ኦኬ፣ እሞ እታ ፍሉይነት ሕጂ ዝያዳ በሪሃ ኣቶ ኩሉ ብርሃን። ኦኬ፣ ኦኬ። ባይቶ ኣይኮነን፣ ከምቲ ናይ ኣሜሪካ ኣይኮነን፣ ሓደ ናይ ስራሕ ኮኦርዲኔተር ዝኾነ ቲም እዩ ዝቐውም ዘሎ። ኣብ ዝተፈላለየ ስራሕ ንኸወሃህደኩም ማለት እዩ። ነቲ ስራሓት ዝተፈላለያ ማሕበራት፣ እዘን ካብ 13 ከተማ ካልእ እውን ክመፃ እየን። ምክንያቱ ግዜ ሓፂርና ዝብሉ ብዙሓት ኣለዉ። ኣብ ናቶም ጥርናፈ እዮም ዘይወድኡ። ሕጂ ጥርናፈኦም ምስ ወድኡ ዲፊኒትሊ ጆይን ክገብርዎ እዮም፣ ስራሕ እውን ክወሃሃድ እዩ ማለት። ድሕሪኡ እቲ ሰብ ጥርናፈ ብስራሕ ምስ ተራኸበ ከዓ እንታይ ክወልድ እዩ፣ እቲ ኢንተረስት ናይቲ ህዝቢ ዝውስን ማለት እዩ። በቲ ዝተበገሰ ህዝባዊ ማዕበል ዝተኣኻኸበ ሰብ እዩ ተወኪሉ ክመጽእ ንብል ኣለና። ግን ኣቐዲሙ ክቃለስ ዝጸንሐ ጥርናፈታት ካሎ ውድባት ኣለዋ፣ ካልኦት ገዳይም ብሽም ዝተፈላለየ ዝንቀሳቐሱ ናይ ፖለቲካ ውድባት ይኹና ማሕበራት ይኹና ኣለዋ። እዚኦም ከ ክትረኽብዎም ፈቲንኩም ዶ? ናይዚኦም ውክልና ኸ ኣለዎ ድዩ? እዚ ናይ ካናዳ ፈስቲቫል ኣብዚ ናይ 3ን 4ን ነሓሰ ኣለኪ ድዩ መንእሰይ ፍናን ሓበሬታ ብዛዕባ እዚ? እሺ፣ ያ፣ ኣለኒ። እሞ ብዛዕባኦም እሞ ትነግርና ዶ? ማለት ከመይ እዩ? ጥራይ ነቲ ዝመፀ መንእሰይ ይኣክል ኢሉ ዝመፀ መንእሰይ፣ ሓድሽ ዝመፀ ሓይሊ ጥራይ ድዩ ዘሳትፍ ደሎ? ወይ ንኹሉ እቲ ኣብቲ ቃልሲ ዝጸንሐ፣ ንኹሉ እቲ ደላይ ፍትሒ ተሳታፍነቱ ብዘረጋግጽ መገዲ ኢኹም ሒዝኩሞ ዘለኹም? ኣብዚኣ እንታይ መስለኪ ሓረጉ ፍናን፣ ሓፍተይ? ፍናን፣ ፍናን፣ ፍናን ሓበሬታ ኣለኪ ድዩ ብዛዕባ እዚ? ናይ ይኣክል ዝመፅእ ዘሎ ዲኺ ትብሊ ዘለኺ? እቲ ናይ ይኣክል ሲ ናይ ቅድም ዝነበረ ድዩ? ናይ ሕጂ ሓድሽ እንታይ ይብል ኣለኹ መሲልኪ ፍናን? እዚ ናይ ይኣክል ሕጂ ዝመፀ ዝበዝሐ መንእሰይ ዝበዝሐ ሓድሽ ሓይሊ እዩ ወፂኡ ድምፁ ስሚዑ ማለት እዩ። ግን ኣቐዲሙ ዝፀንሐ ምንቅስቓሳት ከዓ ነይሩ። ናይ ውድባት ነይሩ፣ ካልኦት ማሕበራት ነይረን፣ ዋላ ፍሉጣት ውልቀ ሰባት ድዮም ኣብቲ ቃልስስ ኣበርክቶ ዝነበሮ ካልእ ከዓ ነይሩ ኣብዚ ናይ ይኣክል ዘይተራእየ። እዚስ ርኢኹሞ ዶ እየ ድብል ዘለኹ? እንድሕር ከቢዳትኪ ናብ ኩሉ ብርሃን ክምለስ። ደሓን፣ ኩሉ ብርሃን እዚኣ ምልሳ መጀመርያ። ኦኬ። ኣብዚ ክልተ ነገር ኣሎ ፈላሊና ክንሪኦ ዘለና። እቲ ትክክል ከም ዝበልክዮ ሰባት ካብታ ናጽነት፣ ቅድሚ ናጽነት ጀሚሮም እናተቃለሱ ዝጸንሑ ስጋዕ ሕጂ ከዓ ዝቃለሱ ኣለዉ። ባህሪ ናይቲ ስርዓት ዋላ ናይቲ ውድብ ከሎ ዝተረድእዎ ማለት እዩ። ድሒሩ እውን እዚ ኣብዚ ውሽጢ 20 ዓመት ዝተፈጥሩ ውድባት ውልቀ ሰባት እውን ኣለዉ። ሕጂ እዚ ብውልቂ ብውድባት እዮም ነይሮም። ሕጂ እዚ ፈላሊና ክንሪኦ ዘለና እቲ ውድብን እቲ ህዝባዊ ናዕብን ዝተፈላለየ ነገር እዩ። እዚ ይኣክል እንድሕር ኢልናዮ ዳስ ህዝባዊ ናዕቢ እዩ ወይ ሙቭመንት። እቲኦም ግን ጥርኑፍ ዝኾነ ውድብ ዝኾነ ኣካይዳ ክኸዱ ነይሮም። ሕጂ እዚ ህዝባዊ ናዕቢ ንኩሉ ዝሓቆፈ እዩ። ኩሉ ሰብሲ እዚ ናይ ኣክል በለሲ ውድበይ ውድብ ካብ ዝበለ የለን። ብምሉኡ መፂኡ ድምፂ ነይሩ፣ ይኣክል ይብል ነይሩ። ኣብቲ ዝግበር ኣኼባታት እውን ኣይደነት ዘለኽዎ ዝተፈላለና ሰባት ዝተፈላለዩ ጥርናፈ ዝነበሩ ሰባት እዮም ዘለዉ ሰባት እዮም። ግን ሕጂ እዚ ህዝባዊ ናዕቢ ስለ ዝኾነ ኣብቲ ህዝባዊ ናዕቢ ኣትዮም ብኡ ተጠሚቖም ብኡ ተቐይዶም ይኸዱ ኣለዉ። ሕጂ እቶም ብናህና ኣረዳድኣ ማለት እተን ውድባት ዝነበሩ ይኹኑ ብውልቂ ዝሰርሑ ዝነበሩ ዝኾኑ ሲ ኣብቲ ናይ ኣክል ማዕበል ኣትዮም ብኡ መሰረት ከዓ ከም ሰቦም ሲ እቲ ኣብቲ ዝፍጠር ዘሎ በብከተምኡ ሲ እትዋት ዝርድኢት ኣለና፣ እዚኣቶም ኮይኖም ክኣትውዎ እዮም። ከምኡ ዚት ኣለና። ሕጂ እዚ ሲ ሙቭመንት ስለ ዝኾነት ንኩሉ ዝሓቆፈ እዩ። ሕራይ የቐንየለይ ኣቶ ኩሉ ብርሃን። ናብ ፍናን ክምለስ፣ ኣብዚ ዘካየድኩሞ ናይ ብውሕዱ ናይ ክልተ ወርሒ ጽዑቕ ስራሕ ከነካይድ ጸኒሕና ኢልኩሞ፣ እንታይ ዓበይቲ ሽግራት ኣለሊኹም? እንታይ ዘጸግሞ ዘሎ ሰብ ብሓባር ተኣኪቡ ሓደ ኮይኑ ንኸይሰርሕ ሲ እንታይ ዝጸገም ኣጋጢሙኩም? እወ፣ ጽቡቅ ሕቶ እዚኣ። እቲ ሳይለንት ማጆሪቲ ሕጂ ንኣብነት ሕጂ ኣብ ካልጋሪ ሕጂ ንሕና ኣብ 10,000 ኣለና ኤርትራውያን ማለት እዩ። እቲ ሰብ እቲ ሳይለንት ንሕና 5% 400 ኣለና ማለት እዩ። ብዓዲ ሕጂ ናይ ኣክል ተጀሚሩ ዘሎ። ቀንዲ ሳምታይምስ እቲ ሳይለንት ማጆሪቲ ናይ ከም ኮንፍሊክት ኣብ ገዛ ከይፍጠር ድዩ ስድራ ዘለዉ ድዩ ዝብል ኣነ ማለት እዩ። ሓደ ሓደ ግዜ ከዓ ሰብ ኮ ስጋዕ ሓደ ነገር ስጋዕ እንዳበርትዐ ዝኸይድ ካብ ብማዕረ ክርኢ እዩ ዝደሊ መብዛሕትኡ እቲ ሰብ፣ ሓፈሻዊ ማለት እዩ። ግን ኣነ ተስፋ ኣለኒ እቲ ሰብሲ ቀስ ብቀስ እንዳመፀ ክሳተፍቲ ይጅመር ኣሎ። ሕጂ ዋላ ኣብዚ ናህና ሕጂ ቀስ ብቀስ መንእሰያት ድዩ ዋላ ዝተወለዱ ድዮም ሕጂ እንደ መጀመርያ ትዕዘብ ኢኻ። ምስ ተዓዘብካ እንታይ ይኣክል ሲ ክዕወት ድዩ ክጸንሕ ድዩ እቲ መሰረት ሲ ድልዱል ክኸውን እዩ ኢሉ እዩ ሰብ ዝርኢ ካብ ብማዕዶም ማለት እቲ ብናተይ ርእይቶ ማለት እዩ። እዚኣ ተበሪሃትልክ እቲኣ ሕቶ? ብጣዕሚ ብርህቲ። በቃ እቲ ሰብሲ ገሊኡ ዝጠራጠር ከም ናይ ቅድሚ ሕጂ እቲ ምንቅስቃስ ይመስሎ። ኣንፈቱ ኣይርድኦን። ኣብ ውሽጢ ስድራ ገለ ደጋፊ፣ ገለ ተቃዋሚ ኾን፣ ገለ ኸዓ ስቕ ይብል። ሕጂስ ቀሊል ኣይኮነን። ግን እቲ ተበግሶ ብጣዕሚ ጽቡቅ እዩ ዘሎ፣ ንብዙሓት ኣነቓቒሕዎም ኣሎ ክትብለኒ ዘለኺ መስለኒ፣ ሓቀይ ድየ? እዋ፣ ጽቡቅ ኣሎ። እዋ፣ የቐንየለይ ፍናን፣ መንእሰይ ፍናን፣ የቐንየለይ፣ ኣብነታዊት፣ ሰላም የለ። ኣብነታዊት መንእሰይ። ሰላም የለ። እንታይ ኣሎ እሞ ካልእ ንስኹም ክትነግርዎ ትደልዩ ብዛዕባ እቲ ፈስቲቫል ዘየልዓልናዮ ወይ ከም ጸገም ወይ ህዝቢ ክፈልጦ ኣለዎ ትብልዎ ሓበሬታ ብመገዲ ሬድዮ ኤረና ክተመሓላልፍዎ ትደልዩስ እንታይ እዩ? ኣቶ ኩሉ ብርሃን። ኦኬ፣ እንታይ ይመስለኪ ሓረጉ፣ እቲ ናይ ኤርትራ ጉዳይ ከቢድ እዩ፣ ፈታኒ ዝኾነ ኩነታት እዩ ኣጋጢምዎ ዘሎ። ንህላወ ሃገር ዝፈታተን፣ ንህላወ ህዝቢ ዝፈታተን ኩነታት እዩ። ሕጂ ሎሚ እቲ ነገራት ዕሽሽ ኢልካ ትሪኦሉ ይኮነን። ለውጢ ስቕ ኢሉ ብጉንዖ ዝወሃብ ነገር ኣይኮነን። ትሰርሓሉ ኣለካ፣ ትደኽመሉ ኣለካ። ቃልሲ ከዓ ዋጋ ይኽፍል። ምስ ዳያስፖራ እንድሕር ሊኻ ኣብ ዝግበር ኣኼባ ትመጽእ፣ መጺኻ ትሰምዕ፣ ርእይቶኻ ሎጂስቲካዊ ሓገዝ ከዓ ትህብ። ንኣብነት ንበልና ሬድዮ ኤረና ትገብሮ ዘላስ ቀሊል ነገር ኣይኮነን። ህዝብና ካብ ሓበሬታ ተኸዊሉ እዩ ዘሎ። ሓደ ስትራተጂ ስርዓት ዝጥቀመሉ ነቲ ሕብረተሰብ ከመይ ጌርካ ኣደንቂርካ ትሕዞ እዩ። ከመይ ጌርካ እቲ ንስኻ ትደልዮ ጥራይ ሓበሬታ እናመገብካ ኣብቲ ካልእ ዓለም ዘሎ ዋላ ኣብቲ ውሽጢ ዘሎ እውን ከም ዘይፈልጥ ትገብሮ እዩ። ሕጂ እዚ እንታይ ክብል ደልየ፣ ገንዘብ ሓገዝ የድሊ፣ ብፍልጠት ሓገዝ የድሊ። እዚ ከዓ ዋጋ ይኽፍል። ሕጂ ኣብዚ ንገብሮ ዘለና ፈስቲቫል ሰብ ተገዲሹ ራእይ ኢሉ ክመጽእ ይጽበ፣ ክመጽእ እውን ከምኡ እዩ እቲ ኩነታት ዘሎ። ምኽንያቱ ክሳብ ሕጂ እቲ ንገብሮ ዘለና በብከባቢኡ ግባት ጽቡቕ እዩ፣ ብጣዕሚ ኢንከሬጅ ዝገብር፣ ሰብ ሕጉስ እዩ በቲ ንኸዶ ዘለና ኣካይዳ። ሕጂ ሰብ ናብኡ ክመጽእ ተስፋ ኣለና፣ ክመጽእ ከዓ ንዕድሞ። ውራዩ ምዃኑ ኣብቲ ውራዩ ከዓ ክሳተፍ። ምናልባት ብውዳበ ደረጃ ዘይገበሩ ከተማታት እንተልዮም ኣብ ካናዳ ተወዲቦም ክሕወሱና። እዚ ክፉት እዩ። ብ13 ወይ ብኡ ዝዕጾ ነገር ኣይኮነን። እዚ ስች መንገድስ ጀሚርናዮ ኣለና። ነቲ ቃልሲ፣ ነቲ ናይ ለውጢ ቃልሲ ክሕይሎ ብዝኽእል ንጅምሮ ኢና ዘለና እምበር ዝተወድአ ኣይኮነን። ስለዚ እቲ ኣብ ካልእ ኣብቲ ጥርናፈ ብወከልቲ ዘይተሳተፈ እውን ክሳተፍ፣ እቶም ብውልቂ ክቃለሱ ዝጸንሑ ግዜኦም ዝወፈዩ እውን ጎሲናዮም ንኸይድ ዘለና እዩ። እዚ ናቶም ቃልሲ ህዝባዊ ናዕቢ ኣብ the end of the day ሲ ህዝባዊ ናዕቢ ጌርካ እቲ ለውጢ ክመጽእ፣ ህዝባዊ ናዕቢ ከዓ እቲ ለውጢ ካብ ውሽጢ ኤርትራ እዩ። ንሕና ደራኺ ሓይሊ ጥራይ ኢና ንኸውን። ኢንስፓየር ኢና ንገብሮ ነቲ ሰብሲ፣ ወይለ ኣለዉ ድዮም፣ ከም ዝገብሩ ኣለዉ ድዮም ብደገ እንተ ደኣ ተባሂሉ ብውሽጢ ዘሎ ከዓ እዚ ኩሉ እዚ ተወሃሂዱ ነቲ ኣብ ውሽጢ ሃገር ዘሎ ለውጢ። ስለዚ ነዚ ተረዲኡ ሰብ ሽግሩ፣ ሽግር ህዝቡ ከም ሽግሩ ወሲዱ ክመጽእ ክሳተፍ ንጽውዕ ማለት እዩ። ፍጹም ዝኸውን ነገር የለን። ኣነ ብዙሕ ናይ ዛዕባ ዲሲ ክዛረቡ ከለኹ ኣነ ዝበጽሕዎ ንዓይ ዓቢ ነገር እዩ። ካብ ገለ ዘይነበረ ክንድዚ ዝኣክል ዓቢ ዝኾነ ፈስቲቫል ጌርካ ስጋዕ ትዋይ ሰብ ፍጹም ዝበሃል ነገር የለን። ሕጂ ቁሩብ ድኽመታት ተፈጢሮም ሊሚቴሽን ነይሮም፣ ነቶም ሊሚቴሽን ከዓ ከዕርይዎም ይቃለሱ ኣለዉ። ከምኡ እዩ ከዓ ቃልሲ እውን ክንብሎ ይንኽእል ኢና፣ ከምኡ እንተዘይኮይኑ። ስለዚ ቃልሲ ሲ ኩሉ ግዜ እናዓረኻዮ ትኸይድ ነገር፣ ዘይተወድአ ነገር ስለ ዘለዎ እዩ። ሕጂ ዝሓዝካዮ ቅኑዕ መሲሉ ዝረኣየካ ነገር ኣሎ፣ ምስ ገበርካዮ ግን ጌጋ ክኸውን ይኽእል እዩ። ጌጋ እንድሕር ኮይኑ፣ ጉድለት እንድሕር ነይርካ፣ ነቲ ጉድለትካ እቲ ዝተዋስአ ፖዘቲቭ ነቲ ክሪቲሲዝም ወሲዱ፣ ነቲ ነቐፌታ ብዓይኒ ሃናጺ ወሲዱ፣ እቲ ድኽመታቱ መሓይሹ፣ ከዓ ኩልና ከዓ እናተደጋገፍና፣ ናህና ድሌት፣ ናህና ራእይ ካናዳ ዋይዝ፣ ካናዳ ለኸ ጥራይ ዘይኮነ፣ ምስ ኣሜሪካ ዘለዉ ከመይ ጌርና፣ ደለይቲ ዝንቀሳቐሱ ዘለዉ ከመይ ጌርና ጎናዊ ርክብ ጌርና ስራሕና ነወሃህድ ኣብ ኩሉ ዓለም። እዚ ክንገብር ተኻኢልና ኢና ከዓ ነቲ ውሽጢ ሃገርና ዘሎ ህዝቢ ተስፋ ክንኮኖ ንኽእል፣ ሓይሊ ክንኮኖ ንኽእል። ስለዚ ነዚ ንምዃን ከዓ ኩሉ ኤርትራዊ ሕልንኡ ሓኺኹ ኣብዚ ዝግበር ዘሎ ቅዱስ ናይ ለውጢ ቃልሲ ክዋሳእ ብኡ ንዕድም። ኣብዚ ንገብሮ ዘለና ወርክሾፕ ከዓ ፈስቲቫልን ሰብ መፂኡ ክሕወሰና ክሕግዘና ከዓ ንላቦ ማለት እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ቴንክ ዩ፣ የቐንየለይ ኣቶ ኩሉ ብርሃን። መንእሰይ ፍናንከ እንታይ ክትብሊ ትደሊ? እዋ፣ ከምቲ ኣቶ ኩሉ ብርሃን ዝበላሲ ናይ ዲሲ ሲ ብዙሕ ነገራት ተላዒሉ ነይሩ። ግን ብዙሕ ሰብሲ ኣብ ማዕረ፣ ኣይ ቲንክ፣ ካብ 2,000-4,000 ሰብ እዩ ተሳቲፉ ኣብቲ ዴሞንስትሬሽን። ሕጂ ሲ this is ሓደ ናይ መበገሲ ሲ ብጣዕሚ ደስ ዝብል፣ ንዓና ከዓ ተስፋ ዝህብ። ኩሉ ነገር ክትጅምሮ ከለኻ ስሙዝ ኣይከይድን እዩ ሓደ ነገር። ኩሉ ሓደ ሓደ ግዜ እቲ ላዕሊ መፅሓፍ እናበልካ ድኻም ኣሎ፣ ሚስኣንደርስታንዲንጋት ኣሎ። ሕጂ ሲ ናይ ግድን ኩሉ ነገር ሙሉእ ኣይከውን እዩ፣ ግን እቲ ቀንዲ ከምቲ ኩሉ ብርሃን ዝበሎ ካናዳ ዋይድ ናትና መስሪትናስ ምስ ናይ ኣሜሪካ ብሓንቲ ካብ ናይ ኖርት ኣሜሪካ ታስክ ፎርስ ክንሃድ ከለና እዚ ሂውጅ እዩ። እዚ ሲ ኣብ ታሪክ ዝፍፀም ዝግለፅ እንድሕራይ መዓልቲ እዩ። ነቲ መንእሰያት ናይቲ ኔክስት ጀነሬሽን ዝመፅእ ማለት እዩ። ሕጂ ሲ እቲ ዓብዪ ቪዥን ናህና ቀስ ብቀስ ከዓ እቲ ናይ ሕጂ ኣሜሪካ ተወሊዶም ዘለዉ ዋላ ኣብ ካናዳ ሕጂ ኣነ ብጣዕሚ ተስፋ ኣለኒ። ዋላ ይሪኦ ኣለኹ ማለት ማዕረ ክንደይ ነቲ ሰብ ሲ ቀስ ኢሉ ክስሕቦ እዩ። ሕጂ ሲ እቲ ኒው ጀነሬሽን ከዓ እቲ ሓላፍነት ከም ዝስከሞ እዚ ሲ ናይ ሂውማኒቲ ኢሹ እዩ። እዚ ሲ ናይ ሰብ ሲ ማዕረ ክንደይ ከም ዝግደድ ዘሎ ኣብ ኤርትራ ሲ ይግለፅ ኣሎ። ናይ UN ሪፖርት ድዩ ወርሒ ወርሒ ወፅእ ኣሎ። ናይ ኤርትራ ሲ ዝለዓለ ኮይና ዘላ ብገበናት። So እዚ ሲ ሓደ ንሕና ኣነ ተስፋ ኣለኒ፣ ብዙሕ ነገራት ክነፍልጥ እቲ ነገራት ዘሎ ኤርትራ ከዓ ክፍታሕን ተሓታት ከዓ ክኸውን እቲኦም ሕጂ ዘለዉ ኣብኡ ማለት እዩ። So፣ ትወደየ ኣለኹ ማለት እዩ። የቐኒየለይ መንእሰይ ፍናን፣ ብጣዕሚ የቐኒየለይ። ካልእ ዝረሳዕኩሞ ነገር ተዘየልዩ ክንውድእ ኢና። የለን፣ ሓደ እንታይ ይመስለኪ ምስጋና ንዓኹም ነቲ ትገብርዎ ዘለና ብጣዕሚ፣ ዘለኹም ያ። ሬድዮ ኤረና ሲ ነዊሕ ግዜ ገይራ፣ ሓደ ክንደይ ዓመት ገይራ እሞ ሃብኒ፣ I think፣ 10። 10 ዓመት ከምኡ ሓስብ ነይረ። ዋው። ኣነ ኣብ ደቡብ ኣፍሪቃ እየ ነይረ፣ ኣባል ናይ MDHR ካብቶም መስረትቲ፣ ምናልባት ኣፍልጦ ፖሊሲ ሰበይቲ ዝብል ሬድዮ ነይራ። ሃና ብዙሕ ነገር፣ ኣብ ብዙሕ እውን ኣኼባታት ናይ ፍትሒ ክራኸብ ከለኹ፣ ንስኻትኩም MDHR ሲ ኢንስፓየር ጌርኩምና ክብሉ ከለዉ፣ ኦኬ፣ ሓደ ካብቲ ናህና ዓላማ ሲ በፂሕና ይብል። ሕጂ ትገብርዎ ዘለኹም ፃዕሪ ሲ ቀሊል ነገር ኣይኮነን። ከማኹም ከም ተቓላሳይ ይርዳእኒ፣ ክሳዕ ክንደይ ከቢድ ምዃኑ፣ እርዳእኒ። ሕጂ ምስጋና እዩ፣ በርትዑ። ትገብርዎ ዘለኹም ነገር ኣዝዩ ምስጋና ዝግባኣኩም፣ ኣፍልጦ ዝግባኣኩም። እንታይ እየ ዝመስለካ ኣነ፣ ብናህና እውን ኣይኮነን። እቲ ናይ ኣሜሪካ ብዙሕ ግዜ ሰብ ኣብ ኔጋቲቭ ዝኾነ ነገር ኣድሂቡ ጥራይ ሞር ኢምፋሳይዝ ዝገብር። ሕጂ እሱ ይኮነን። ኩሉ ግዜ እቲ ቃልሲ ሰባት ኢና። ሓደ ኣብቲ ቃልሲ መን ኣትኩካ እውን ኣይትፈልጥን ኢኻ። ምክንያቱ ደገ ዘሎ ቃልሲ ሲ መለክዒ የብልካን፣ መምዘኒ የብልካን። ትፈልጦ ብቐሊሉ ክትርድኣሉ ትኽእል እዩ። ቃላሳይ መሲሉ ዝመፀካ ኣሎ፣ ብዙሕ ነገር ኣሎ። ሕጂ ቀሊል ነገር ኣይኮን፣ ብዙሕ ተፃብኦታት ስለ ዘለዎ እቲ ዝበፃሕናዮ ኢና ክንርኢ ዘለና። ነታ ዝበፃሕናያ እተን ድኽመታትና ከዓ ንዕአን እናለለና፣ ኦፍኮርስ ኣብ ድኽመታትና ምእላይ ምምሕያሽ እቲ ዝቃለስ ዘሎ ሓይሊ ፕሮግረሲቭ ዝኾነ ኣረዳድኣ ክህልዎ ኣለዎ። ነቐፌታ ክመፅእ ከሎ ነቲ ነቐፌታ ብግቡእ ኣፅኒዕካ ተረዲእካ መልሲ ዝግብኦ ምሕያስ ዝግብኦ እንተኮይኑ ክመሓየሽ። I think ኣብ ኣሜሪካ ዘለዉ ከምኡ ይገብሩ፣ ኢንከሬጅ እየ ከዓ ዝገብሮም። በቲ ዘጋጠመ ገለገለ ክሪቲዝም ከየበሉ እቲ ድኽመታት ኣወጊድካ ክዓቢ። ኣባና እውን we never know። ንሕና እታ ዝከኣለና ንገብር ኣለና፣ ግን ሰባት ኢና፣ ጉድለታት ክህልወና ይኽእል። ኣብቲ ጉድለት ኣይኮነን፣ እቲ ጉድለት መሓየሽ፣ እዚ ከዓ ከምዚ እንተዝኸውን ሲ ሞር ዝሓሸ ክኸውን ኣለዎ እናለ እቲ ህዝቢ እቲ ዝቃለስ ዘሎ ይኹን ከምኡ ዓይነት ሃናፂ እናተወሃሃብና ክንካየድ እሞ ክንከይድ እሞኒ ለውጢ ህዝብና ዝናፍቆ ንሕና እንደኽመሉ ንፅዕረሉ ዘለና ንናፍቆ ለውጢ ክመፅእ እሱ እቲ ትምኒተይ። ነቲ ኩሉ ፃዕርኩም፣ ንዓኽን መሳርሕትኽን፣ ኣዝና ነመስግነኩም። ብሽመይ ብሽም ካናዳ ዋይዝ ውዳበን ነመስግነኩም። መንእሰይ ፍናን ከለኪ ድዩ ናይ መወዳእታ ክትብልዮ ትደሊ? እዋ፣ ከምቲ ኩሉ ብርሃን ዝበሎ ብጣዕሚ እየ ዝምስግን። እዚ ኩሉ ትገብሮ ዘለኹም ብዙሕ ዓመታት ብጣዕሚ እየ ዘድንቐኩም ማለት እዩ። And then ንሕና ኣነ ከዓ እንታይ ይብል፣ just ኩሉ ሰብ ሲ በቃ እቲ ኣብ ናይ ይኣክል ክመፅእ በቃ ኩሉ እቲ ዝሓለፈ ሓሊፉ ዋላ ምስታፍ ድዩ ዋላ እቲ ናይ ሓንቲ መዓልቲ ሲ መፂኻ ምርኣይ ሲ ንኩሉ ሰብ ኢንከሬጅ ገብር ማለት እዩ። ኣብቲ ዝጋጥም ዘሎ ኣብ ኤርትራ ሲ እቲ ኣነብስኹም ሲ ኣብቲ ተኣሲሮም ዘለዉ ዋላ ኣዴታት ድየን ኣቦታት ድዮም ቆልዑት ዝሰኣኑ ደቆም ዝሞትዎም ብተፈላለየ መንገድታት ሲ እቲ ኣነብስኹም ሲ ኣብቲ ናቶም ኮንካ ኮፍ ክትብል ከለኻ ሲ ከመይ ይስማዓካ? እዚኣ ሲ ኣብ ግምት ንኩሉ ሰብ ሲ ከምኡ ጌርካስ ምርኣይ ኣስፊሕካ ሲ ፅቡቅ እዩ ይብል ኣነ ማለት እዩ። የቐኒየለይ መንእሰይ ፍናን፣ ነቲ ሕልና ዘይብሉስ ኣብ ዓድና ወሪዱ ዘሎ ወፅዓሲ ናብ ነብስኹም ከም ዝወረደ ጌርኩም ተረድእዎ፣ ኣንጻሩ ተቓለሲ ክትብል ኣለኹም እሞ፣ ኣብነታዊት መንእሰይ የቐኒየልና፣ ክብሪ ይሃብኪ። ንኹልኩም። ሕራይ በሊ፣ የቐኒየልና መንእሰይ ፍናን ተስፋ ማርያም። ኣብነታዊት ሕልና ዘለኪ እሞ ኸዓ ኣብ ካናዳ ተወሊድኪ ዓቢኺ ቋንቋ ትግርኛ ትመልኪ የቐንየልና። ኣብነታውያን ስድራ ዕብዮም ክኾኑ ኣለዎም እሞኒ ንኹሉ መንእሰይ ኣብነት ኮንኪ ዝያዳ ብዙሓት ከማኺ ከፍርዩ ተስፋ ንገብር። እዚ ድምፂ ራድዮ ኤረና እዩ። ኣቶ ኩሉ ብርሃን ኣብርሃም ካብ ሞንትርያ ካናዳ፣ መንእሰይ ፍናን ተስፋ ማርያም ካብ ካልጋሪ ካናዳ፣ ኣብ ወሃሃቲ ናይቲ ን3፣ 4 ነሓሰ ኣብ ካናዳ ክግበር ተሓሲቡ ዘሎ ፌስቲቫል እዮም። ብሽም ሰማዕቲ ሬድዮ ኤረና የመስግነኩም። የቐንየለይ፣ ክብረት ይሃበለይ። ዕዉት ዝኾነ ፌስቲቫል ከተሕልፉን ኣብ ገምጋም ክንራኸብ ከኣኒ ተስፋ ገብር። የቐንየለይ። የቐንየለይ። Thank you ሓረግ፣ ብጣዕሚ እያ ነመስግን።